ኣነ እዛ ምሳየ ዘላ ቆልዓይ ብምንታይ ከም ተፋለጥና ተትፈልጡ ክገርመኩም ነይሩ እዩ። ላይፍ እያ ትበሃል። ያው ኣብና ቲክቶክ መንደር ኢና ንፋለጥ። ናየ ቭሎግ ትርኢ ነይራና። ኣነ ብሂወተይ ብዙሓት ዓይነት ኣጓላትና ስራሕ ኣጓላት ርእየ እሞ ከምዚ ዓይነትና ስራሕ ሞራላ ዘይትስበር ጓል ንመጀመርያ ግዜ ዘጋጠመህኒ እያ። ካብኡ ለለ ማች ክንገብር ዝገብረና ነገር ሓደ ዕብዳና እዩ። ካብኡ ለለ የፈለገ ንዕበድ ንዓንድር ምናምን ስራሕና ንፈትዮ ነገር ለ እሳ ለ ሶሻል ሚድያ ብጣዕሚ እያ ክትነጥፍ ትደሊ፣ ብጣዕሚ እያ ለትነጥፍ። ሜንሽን ገረልኩም እየ፣ ታሕቲ ፎሎው ገርዎ ኢኹም። እና ባይዘወይ ናየ ባች ኮይና ብጣዕሚ ዘቐንአኒ ነገር ተዝህሊ ክልተ ድርጅት እኒአዋ እዩ። ዳ ሜክኣፕ ትምህርቲ ቤት እና ና ላንጉጅ ትምህርቲ ቤት እኒአዋ እዩ። ብዘጋጣሚ እዚ ባይዘወይ ናይ ቀረባ ግዜ ዓርከ እያ። እንታይ ይብል ነይረስ ብዙሕ ግዜ ይወስድ እዩ ንዕርክነት እየ ዝብል ነይረና። ለካ ልብኻ ተተደዳልዩስ ኣብ ሓንቲ መዓልቲ ዓርኪ ይኸውን እዩ። እና ዛምቤተይ ብዘጋጣሚ እዚ እንኳዕ ተፋለጥኩኺ፣ ብጣዕሚ እየ ዝፈትየኪ።